سلام كبرات خطاتلتي بالشانل كما يكنيهم نلوم دما خم تقصال نغبرو زلنا ناي مايكروسوفت اكسل تمرتينا خنقصل نلومي مايكروسوفت اكسل حدا بوكيو مالت حدا مصحفيو ات مصحف كانن ناتو غصات وي فيليوتات አለው ስለዚህ ነታ ወርክሺት ወይ ካነታ ንጽል ገጽ ንብላ ዘለና ከመይ ገርና ንስኮሉ አብ ወርክ ቡክ ከመይ ገርና ነው ለኸሪና ናው ኸርፎ ማይክሮሶፍት ኤክሰል በመልክዕ ወርክ ቡክ ይዝዳሉ ልናዮ በመልክዕ ወርክ ቡክ ማለት ሓደ ቡክ ኮይኑ ዝተፋላለየ ገጻት ይዘሎ ዝተፋላለየ ገጻት አሎ ንኣብነት እዚኣ ሰለስተ ገጽ ኣለዋ ፔይሮል ያትብል ዛናተይ ማይክሮሶፍት ኤክሰል ዶክመንት ፔይሮል ያትብል ሰለስተ ወርክሺትስ ካለዋ ፔይሮል rows and column student ትብል ሰለስተ شيتس يزلوا كال وركشيت كوسخ انت دادلي خوسخ الي كال وركشيت نابنت نزا بيرول تبل ورك بوك سلسته قصات علوا رابعين تدا خوسخلا خوينه ابزيا نيو شيت تبلا نيو شيت مسبلكوا حنت شيت 1 تبل وستوسخلا اسخا اكتيف تخون روس اند هيت تبل اكتيف صنيحه نيو مسبلكوا ግን እሳታ ወርክሺት አክቲቭ ኮይና ነዛ ወርክሺት ዚያ ወይ ዳብል ክሊክ ገረ ሽምህባ ወይ ራይት ክሊክ አው ራይት ክሊክ ገረ ኻ ሪኔም ካ ክብላ ኸለ ሪኔም ተይለያ ኢለዚያ ወርክሺት ይበያሉ ማለት ወይ ካ ራይት ክሊክ ገረ ኢንሰርት ክብላ ኸለ ሕጂ ኩሉ ግዜ እዚ ዶት ዶት ተዳሃልዩ አሎ زمالا حتوتات مالتيو قدمي دايركت انسرت مغبا بزي ابلاس انت داغيره وركشيت ياتوسخني اساتا وركشيت نسخا اكتيف تخو انت دا رايت كليك غيره انسرت يلاغن وركشيت ديخاتو زدلي چارت ديخاتو زدلي بملكع چارت ماكرو ديخاتو زدلي ديالوج ديخاتو زدلي تحتني يا حجي وركشيت كاتو انت دادلي اوكي يبلا كال وركشيت ياتيا نسخا اكتيف كوين الله ማለት እጂ ከድምስሶን ተዳደለን ወርክሺት ከ ራይት ክሊክ ገብር ዲሊት ራይት ክሊክ ገረ ዲሊት ትብላና ወርክሺት ካል ወርክ ቡክ እንተዳ አخفት ኮይነ ኸአ ኦፕን ኢለ ካል ዝነበረን ሴቭ ዝገበርኮ ወርክሺት እንተዳ ሃልዩ ይኸፍቱ نابنت اذا وركشيت زيا اذا ورك بوك زيا ام اس اكسل لسن تبلدلا ثلاثه وركشيت سالو ابتناي قدم زنبره مايكروسوفت اكسل قدم 2006 اب 2016 زنبره زخونت حداش ورك بوك انت دا نيو الى خفيته سلسته وركشيت سيحيزات مصنيرا ابزناي حجي زلو مايكروسوفت اكسل بعل 2016 حنت وركشيت يحيزات مص سلسته وركشيت سكا حيزوز مصناي قدم نيرو لو مغن حنت وركشيت يحيزات مص بوك 1 شيت 1 حيجي كال وركشيت كنوسخ انتدادلينا خمزبلو زلو خندا غبرنا كال وركشيت نوسخ نيو ورك بوك نكفت ترادلينا ابزي ان نيو تبلالاتنا وي كنترول ان غيرنا نيو ورك بوك نكفت نخلينا كنترول ان تيله انت حداش ورك بوك 2 تخفت نسخه اكتيف تخون وي كا افايل كيدنا نيو يلنا زدلنا يخاب زتدالو دلو زخونه مستناتنا سرح زتاساسر ورك بوك انت دادلين ابنت بيرسونال مانزلي انت دادلي ازي اتخفت مالك ስለዚህ ዚያ ፐርሰናል ማንዝሊ ባጀት ትብል حداش ورك بوك كفيتلو ስለዚህ ኣብዚ አንድ ሕርታ ከርሰር ያቀሚጠያ ብዙሓት ورك بوكس ተኸፊተናል
ብዙሓት workbooks ተኸፊተን ኣለዋ ማለት ስለዚ ኣብዛ view ትብል ከይደ ኣብዛ view ትብል tab ወይ ከዓ ሜኑ ባር ከይደ switch windows ትብላላት ኣብዛ switch windows ክሊክ ገይረ ኣብዛ personal monthly budget ትብል ዘላ workbook ኮይነ ዝሰርሕ ዘሎ workbook payroll ተላደለ ናብ switch ገብራ ማለት ስለዚ ንሳ ትኸፈት እንታይ ንገብራ ኣብታ view ከይድና switch windows ትብላላትና ኣብታ switch windows ነታ ዝደለናያ workbook ንኸፍታ ማለት ስለዚ እንታይ ንገብር ኣለና ማለት እዩ ካብታ ሓደ workbook ናብቲ ካልእ workbook ክንቀያየር እንተዳደሊና ከምዚ እንዳገበርና ንቀያየር ነቲ worksheets delete ክንገብሮ እንተዳደሊና delete ክንገብሮ ንኽእል ኢና ክንውስኽ እንተዳደሊና ክንውስኽ ንኽእል ኢና ስለዚ ነቲ ዳታ ነትናትና ሰነድ ካብ ሓደ worksheet ናብ ካልእ worksheet ከነግዕዞ እንተዳደሊና ከነግዕዞ ንኽእል ኢና ካብ ሓደ workbook ናብ ካልእ workbook ክንወስዶ እንተዳደሊና ክንወስዶ ንኽእል ኢና ንኣብነት እዚኣ ኣብ payroll rows and column ትብል ዘላ sheet እንተዳኣ ናብ ካልእ workbook ክወስዳ እንተዳደለ right click ገይረ move or copy ትብል ኣማራፂ ኣላትና እዚኣ move or copy ጠቕላላ ዲኻ ግዕዛ ዝደሊ ወይ ከዓ copy ክገብራ እየ ዝደሊ ስለዚ እታ ዶት ዶት ኣላ ከነማልኦ ዘለና ነገር ኣለና ማለት እዩ move or copy ምስ በልናያ to book ትብል ሕቶ ኣላትና ናበይ ኢና ክንወስዳ ንደሊ ነታ ዳታ ሕጂ ኣብዚ ዝተፈላለየ ኣማራፂ ተንዝኸፈትናያን workbooks ኣለዋን ወይ ከዓ new book ሓድሽ book ንዓ ከፍተላ እንተዳደሊኻ ሓድሽ book ከፍተላ ስለዚ ዋላ ናብዛ MS Excel lesson ትብል ዘላ workbook ወስዳ እንተዳደሊ create copy ተይለያ ቅዳሕ ኣብዚ ክትርፊው ናፍታ MS Excel lesson ትብል workbook ክትወስዳ እያ ማለት እዩ ኣበይና ክንገብራ ንደልኻ before sheet insert to sheet 2 ዝብላ sheet sen ዘለዋ ሕጂ ቅድሚታ insert ዲና ክንገብራ ንደሊ ቅድሚ 2 ዲና ክንገብራ ንደሊ ቅድሚ sheet 2 ዲና ክንገብራ ንደሊ move to end ዲና ክንገብራ ንደሊ move to end ተይለያ after workbook ተወሲዳ ኣሞዳታ ክትገብራ move to end ኢለ okay እንተዳኢለያ ሕጂ መናይ active ትኸውን ማለት ያ MS Excel lesson active ትኸውን ማለት ስለዚ እዚኣ rows and column ትብል ዘላ ካበያ መጽያ ካብታ sheet payroll ትብል ዘላ workbook ያ መጽያ ብሙሉእ እቲ ዳታ ከም ዘለዎ ናታ MS Excel lesson ትብል workbook ነግዕዝ ኣለና እንተዳኣ create copy ኢልናያ እዚ move completely move እንተዳኣ ኢለያ ንኣብነት ናብ book 1 ቅድሚ sheet 2 ኣሞንጎ ከም ተኣቱ create copy ከይበልኩ okay እንተዳኣ ኢለያ book 1 active ኮይና ኣሞንጎ sheet 1 and sheet 2 እዚኣ rows and column ትብል sheet መጽያ እትናታ ዳታ ብሙሉእ ኻ ናብ ዝግዒዙ ማለት እንተዳኣ switch window ኢለ ናብታ ዝነበረታ ተኸይደ ኣብዚኣታ ዝነበረት worksheet የላ ብሙሉእ እቲ ዳታ ብሙሉእ እቲ ሰነድ ካብታ ሓደ workbook ናብታ ሓደ workbook ከነግዕዞ እንተዳደሊና ከምዚ ጌርና ነግዕዞ ማለት እዩ ንኣብነት ነዚኣ ሓድሽ workbook ከፊተ ከግዕዛ እንተዳደሊ move ኢለ new workbook ብላ create copy okay ተይለ ሓንቲ book 3 ትብል ሓዳሽ workbook ከፊታ ንዓ ኣነዛ sheet እዚኣ ሒዛ ኣምጽያታ ስለዚ move or copy ልና ከነግዕዝ ከለና before sheet rows and column move to end ኣብ ካልእ ካ ኣብታ ንደልያ ከም አንዳ ገበርና ናብ ዝደለናዮ ነግዕዝ ከነግዕዞ እንተዳደሊና በኸምዝ መልክዕና ነግዕዞ ሰላም ክብራት ተኸታተልቲ ቤት ቻናል ከመይ ጸኒሕኩም እዚ ክንዕዘቦ ጸንሕና ናይሎም ዓንቲ ትምህርቲ ነይሩ ንዝመጽ ድማ ብኻልእ ስጋዕ ንራኸብ ብሓንከን